مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلام كميت وعلو كبرات تخاتلتنا نلو مزبلنا يتحستو حيزنا قريبنا لنا مسانا تنحو كتما جيسن جرمن نصباح عسرة تقمتي خلت تشحن عسران كلتنون سلفي ككايد اللايب اتي نصباح تمدي بزولو سلامو سلفي نتي بعلش الدشتة تقمتي بدقفت سرعة تقدف استخايد سلامو سلفي نمقوام كوينو عب فيت من محدار كتما جيسن عب برلينر بلاتس ككايديو جيسنر الگماين استبهلت نايت ختما قازيتا كم تصبتون تداخوينو ኣብዚ ናይ ጽባሕ ሰልፊ ካብ 800 ክሳብ 1000 ዝግመቱ ኤርትራውያን ክርከቡ እዮም። ኣብ ጊሰን ብዕለት 20/2022 ኣብ ልዕለቲ ብቆንስላዊ ቤት ጽሕፈት ኤርትራ ኣብ ፍራንክፈርት ተወዲቡ ፌስቲቫል ክካየደሉ ዝተሓስበ ኣዳራሽን ተሳተፍቱን መጥቃዕቲ ድሕሪ ምክያዱ እታ ከተማ ክሳብ ሕጂ ሰላም ኣይረኸበትን። እቶም ነቲ ዝነበረ ሓይሊ ዝተሓወሶ ሰልፊ ንምቅዋም ንነብሶም ከም ሃገራውያን ዝጥምትዋ ግን ከኣ ደገፍቲ ምልኪ ዝኾኑ ኤርትራውያን ኣሰኣል ኢሳያስ ሒዞም ኣብ ጎደናታት ጊሰን ብምውፅኦምን ናይቲ ኸተማ ናይ ስደተኛታት ቤት ምኽሪ ኣብቲ ሰልፊ ዘረኣዮ ምድንጋፅን ተኸቲሉ ኣዝዩ ኣዘራራብን ብገለ እውን ኩነኔ ዝበጽሖ እዩ ነይሩ። እቲ ብዕለ 6 ጥቅምቲ ዝተኻየደ ሰልፊ ካብ መዕርፎ ባቡር ምድሪ ከተማ ጊሰን ክሳብ ኣፍ ደገ ምምሕዳር ከተማ ጊሰን ኣብ ዝወስድ ጎደናታት ስለ ዝተኻየደ ዓብዪ ናይ መጓዓዝያ ጸገም ተፈጢሩ ውዒሉ። ኣብቲ ዕለት ከም ዝሓለፈ ዕግርግር ከይህሉ ስለ ዝተፈርሐ እውን ብርክት ዝበሉ ኣባላት ፖሊስ ዘሰነይዎ ነይሩ። ኣብዚ ንጽባሕ ተዳልዩ ዘሎ ሰልፊ ብተመሳሳሊ ሓይሊ ፖሊስ ዓብ ክኸውን ከም ዝኽእል ይግመት። ስርዓት ግደፍ ንኸተማ ጊሰን ኣብ ጀርመን ከም ማእከል ፕሮፓጋንዳን ናይ ገንዘብ ምንጭን ክትከውን ካብ ዝሓርያ 11 ዓመታት ሓሊፎም ኣለው። ቅድሚ 2011 ዓመተ ምህረት ናይ ህግደፍ ዓመታዊ ፌስቲቫል ኣብ ከተማ ፍራንክፈርት እዩ ዝካየድ ነይሩ። እቲ ህግደፋዊ ፌስቲቫል ኣብ ከተማ ፍራንክፈርት ኣብ ዝካየደሉ ዝነበረ እዋን እውን እንተኾነ ተቃውሞታት የጋጥሞ ነይሩ እዩ። እዚ ናይ ሎም ዘመን ኣብ ጊሰን ዝነበረ ተቃውሞ ግን ብዓይነቱ ፍልይ ዝበለ ስለ ዝነበረ ንከተማ ጊሰን ኣሰንቢድዋ እዩ። በዚ ዝተላዕለ እውን ኣብ ፖለቲካ ከተማ ጊሰን ዓብ ጽልዋ ፈጢሩ ኣብ ልዕሊ ኣባላት ባይቶ ናይቲ ከተማ እውን ምክፍፋላት ኣምፂ እዩ። ደገፍቲ ምልኪ ኤርትራውያን ኣብ ናይ ዝሓለፈ ሰልፎም ንሓደ ኣባል ሓምላይ ሰልፊ ጀርመን ዝኾነን ኣብ ቤት ምኽሪ ከተማ ጊሰን እውን ተወካሊ ንዝኾነ ክላውስ ዲተር ግሮተ ኣምሪሮም ክቃወሙን ስሙ እናልዓሉ ካብ መዝነቱ ክወርድ ኣለዎ ክብሉ ውዒሎም ነይሮም። ንሱ ግን ድሕርቲ ሰልፊ ወላ እኳ መፍርርሓት የጋጥሞ እንተነበረ ስርሑ ክቕፅል ከም ዝኾነን ክሳብ መወዳእታ ኣንጻር ምልካዊ ምሕደራ ስርዓት ግደፍ እናተቓለሰ ኣብ ጎኒ ዝተወፅዑ ደው ክብል ምዃኑ ገሊጹ ኣሎ። እምበኣር ክቡራት ተኸታተልትና እቶም ትኽእሉ ኩልኹም ንጽባሕ ካብ ሰዓት 2 ድሕሪ ቐትሪ ናብቲ ዝተባህለ ሰልፊ ክትመፁ ብስም ኣዳለውቲ እናጸዋዕና ሰላም ዋዕሉ።
መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንጽብራ ዝተፈላለየ ጽሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራልወት እትቐርብ መደብ እያ። ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣጣውኺ ግና መሰለይ ፍትሒ